በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላከ አበዊነ ቅዱሳን ለዘአብጽሐነ እስከ ዛቲ ሰዓት እስከ ዛ ሰዓት እዚያ ዘብጽሐና አምላክ ቅዱሳን አቦታትና ልዕለ ባሕሪ እግዚአብሔር ዝኸበረን ዝተመስገነን ይኹን። እግዚአብሔር ዘፍቅረኩም ንስኹውን ነተፍቅርዎ እግዚአብሔር ንምፍቃር ቃሉ ንምስማዕ ኣብዛ ቅዱስ ስፍራ ዝተገባኹም ናእግዚአብሔር መፍቀርቲ ከመይ ሓዲርኩም፣ ከመይ ፀኒሕኹም፣ ከመይ መፂኹም፣ ኣሜን ይመስገን ኢልና ክነመስግኖ ሓጢአተኛ ንድበት ልሳና ስለ ዝፈቐደልናን ዝኸፈተልናን ክብሪ ምስጋናን ልዑል ስሙ ይኹን። ንጽይተ ንጹሓን ቅድስተ ቅዱሳን ቅድስት ድንግል ማርያም ክብርን ምስጋናን ይብጻሕያ። ብሓፈሻ ኩሎም ውርያን እግዚአብሔር ክብርን ምስጋናን ይብጻሕዮም። ኣቱም ኩልኹም እትጽዕሩ ጸር ዝኸበደኩም ናባይ ንዑ ክዕርፈኩም። ኣቱም ኩልኹም እስከበሉ እትጽዕሩ ጸር ዝኸበደኩምን ናባይ ንዑ ክዕርፈኩም። ነዚ ቃል እዚ ተዘራቢው መድኃኔ ዓለም ኢየሱስ ክርስቶስ ብሓፂር ቁመት ብፀቢብ ደረት ተወሲኑ ካብ ቅድስ ድንግል ማርያም ተወሊዱ ኣብዛ ምድሪ ይመላለሰለን ካብ ዝነበረ ዓመታት እየን። ፀሓፊው ቅዱስ ማቴዎስ እዩ። ስለዚ እንረኽቦ ቃል ኣብ ወንጌለ ማቴዎስ ምዕራፍ 11 ካብ ፍቕዲ 28 ክሳብ ፍጻሜ ተንቢብናዮ። ሓፃርያ ብጣዕሚ ኣዝዩ ምስጢር ዘለዎ መሃር ዝኾነ ቃል ተፃሒፉ ኢና ንረኽቦ ነገር። ሎማ ዓንቲ መሪፅ ዘለኹ ግን ከምዚ ኣቐዲምና ዝበለና ኣቱም ኩልኹም እትጽዕሩን ጸሩ ዝኸበደኩምን እዩ። ንሕፅር ዝበለ በዚ ቃል እዚ ክንዘራረብ ኢና። ኣምላኽና እግዚኣብሔር ዝረሓቐ ኣቕሪቡ ዝረቐቐ ኣጉሊሑ ምስጢሩ ክገልፀልና ቅዱስ ፍቓዱ ይኹን። ኣቱም ኩልኹም እትጽዕሩን ጸሩ ዝኸበደኩምን ሃዋርያ ነዚ ክፅሕፈልና ከሎ ኣብዚ ዓለም እዚኣ ክንነብርን ከለና ብዙሕ ዓይነት ፀዕር ኣሎ፣ ብዙሕ ዓይነት ደኸም ኣሎ፣ ብዙሕ ዓይነት ሰከም ኣሎ እዩ፣ ብዙሕ ዓይነት ሽግር ኣሎ እዩ። እንፀሮ ነገር ብዙሕ እዩ። ኣብዚ ዓለም ክንነብርን ከለና ናይ ናብራ ፀዕር ኣሎ፣ ናይ ውረድ እንደይብን ፀዕር ኣሎ፣ ናይ ሓዳር ፀዕር ኣሎ፣ ናይ ቆልዑ ፀዕር ኣሎ፣ ናይ ሓላፍነት ፀዕር ኣሎ፣ ናይ ስራሕ ፀዕር ኣሎ፣ ብዙሕ ፀዕር ኣለና እዩ ኣለና ረብሓን ሰብ። ኣብዚ ዓለም ክንነብርን ከለና ዝተፈላለየ ኣፅዋር ወይ ከዓ ንዝተፈላለየ ሓላፍነት ኣለና እዩ። ነየናይ ዳኣ ኮን ይኸውን ክዕርፈኩም እየ ዝብለና ዘሎ እንድሕር ዳ ኢልና መድኃኔ ዓለም ኢየሱስ ክርስቶስ ነዚ ዝዛረቦ ዘሎ ካብዛ ናይ ዓለም ጭንቀት ዝኾነት ካብዛ ናይ ዓለም ፆር ዝኾነት ኣውፅኡ ናፍቲ ናይ ዘላለም ዕረፍቲ ሰኸም ዘይብሉ ፆር ዘይብሉ ሽግር ዘይብሉ ጭንቀት ዘይብሉ ፀበባ ዘይብሉ ከሰጋግረና ከቕርበና ዝደለየ ንዑ ናባይ ዝብለና ዘሎ እንታይ እዩ? ሓደ ሰብ ፆር ዝኸብዶ መዓሲ ንሕርዳ ኢልና ካብ እግዚኣብሔር ምስ ረሓቐ እዩ ኣለና ረብሓን ሰብ። ካብ እግዚኣብሔር ምስ ረሓቐ ፆር ይኸብዶ፣ ይጭነቕ፣ ዓቕሉ ይፀቦ። ዝተፈላለየ ነገር ኣብ ዙርዩን ናብውን ዝመፁ ካብ እግዚኣብሔር ምስተፈለየ እዩ ኣለና ረብሓን ሰብ። ሓደ ዓሳ ካብ ባሕር ምስ ወፀ እዩ ፈንጠርጠር ምባል ዝጅምር፣ ዓቕሉ ዝፀቦ ዝጨንቆ ኣይኮነን ድዩ? ስለዚ እግዚኣብሔር ካኒ ካባና እንድሕር ዳ ሪሒቑ ንሕና እውን ካብ እግዚኣብሔር እንድሕር ዳ ሪሕቕና ፀርና ሽዑዩ ዝኽብድ ፀርና ሽዑዩ መፍኮስ እንስእነሉ ዓቕልና ዝፀብና ናብ ዘይተደለየ ጎደና እንኸይድ። ስለዚ እግዚኣብሔር ኣምላኽና ኢየሱስ ክርስቶስ ከምዚ ይብለና፣ ኣቱም ኩልኹም እትፅዕሩን ፀር ዝኸበደኩምን ናባይ ንዑ ክዕርፈኩም። እትፅዕሩን ፃዕሪ ዝኸበደና ድኻም ዝበዝሓና ስኸም ዝበዝሓና ፀር ዝኸበደና ናብ ኣምላኽና ክንመፅእ ኣምላኽና ይፅውዓና።
ንዑ ናባይ ኣቱም ጾር ዝኸበደኩም ጾር ሓጢያት ዝኸበደኩም ካባ ናይ ሓጢያት ካባ ናይ ሕፍረት ዝተኸደንኩም ለይቲ ብጭንቀት ቀትሪ ካብ ሰብ ብምሕባእ ዓቕልኹም ዘፅበብኩም እንዑ ናባይ ክዕርፈኩም ትእዛዝ ናይ እግዚኣብሔር ብምፍራስ ትእዛዙ ኣፍሪስና ኢና እንዳበልኩም ካብ እግዚኣብሔር እንዳርሓኩም ሓጢኣት ኣብ ልዕሊ ሓጢኣት ሕፍረት ኣብ ልዕሊ ሕፍረት እትውስኹ ንሱ ሓዲግኩም ናብ እግዚኣብሔር ቅረቡ። ከምዚ ኢሉ ብኻልእ ክፍሊ እውን ነጊርና ኣሎ፣ ናባይ ቅረቡ ኣነ ድማ ናባኻትኩም ክቐርብ እየ ይብለና። እግዚኣብሔር ኣምላኽና እዎ ኣብዚ ዓለም እዚኣ ክንነብርን ከለና ብዙሕ ጭንቀት ዝኾነና የለን፣ ብዙሕ ዝኸበደና ነገር የለን፣ ብዙሕ ዓቕልና ዘፅበበልና ነገር የለን ኣለኮ ወገናተይ። ንሕና እኮ ብዝጠቅም ዘይጥቀምን ኮይና ንጭነቕ፣ ርእስና ኮኒ ብዝጠቅምን ብዝረብሕን ዘይረብሕን ኢና እነጨንቆ እነሓምም። በቃ ሎሙስ ይኣኽለኒ ይኣኽለኒ፣ ተስፋ የብለይን፣ ደጋፊ የብለይን፣ ሰማዕ የብለይን፣ ሓጋዚ የብለይን ዝበልናሉ ሰዓት የለን ኣሎ እምበር እንታይ ዳ ካብዚ ኩሉ ሰማዒ ኣብቲ ዘይብልና ዝሰምዓና ኩሉ ገፁ ክኽውለልና ገፁ ናባና ገይሩ ዝጥምተና እንዳፀዋዕና ሕቁ እንተሃብናዮ ካባና ዘይርሕቕን ዘይፍለን እንዳፀላእናዮ ዘፍቅረና እንዳርሓቕናዮ ዝቐርበና ትእዛዙ እንዳፍረስና ብፍቕሩ ዝምግበና ኣብ መዓልቲ ንመዓልቲ ሓጢኣት እንዳወሰኽና ንሱ ግን ብዓይኑ ምሕረቱ ናይ ምሕረት ተስፋ ናይ ምሕረት ናይ ንስሓ ዕድመ እንዳሃበ ዝፅበየና ኣምላኽና እንታይ ይብለናሉ? ንዑ ናባይ ክዕርፈኩም ኣቱም ጾር ዝኸበደኩም ንዑ ክዕርፈኩም። እወ ብዙሕ ጾር ዝኸበዶም ብዙሕ ሰኸም ዝኸበዶም ብዙሕ ሽግር ዝኸበቦም ብመፃወድያ ዲያብሎስ ተታሒዞም ዓቕሎም ዝፀበቦም መውፅእ ዝሰኣኑ ናብ እግዚኣብሔር ቀሪቦም ናብ እግዚኣብሔር መፂኦም መውፅእ ዝረኸቡ ካብ ጾሮም ዘፈኸሰሎም ካብ ሰኸሞም ዘዕረፉ ካብ ሽግሮም ዝተናገፉ ካብ ጭንቀቶም ናፃ ዝወፁ ብተስፋ ዝመልኡ ብዙሓት ኣለው እዮም። እግዚኣብሔር ኣምላኽና ናባይ ንዑ ክብለና እንከሎ ዘይዕርፍ ኣይኮነን፣ ናባይ ቅረቡ ክብለና እንከሎ ዘይሓቁፍ ኣይኮነን። ስለ ዝሓቁፍ እዩ፣ ስለ ዝዕርፍ እዩ፣ ስለ ዝሰሚዕ እዩ። ካብ ኩሉ ጾርና ከራግፈና፣ ካብ ኩሉ ጾርና ከዕርፈና ስለ ዝደሊ እዩ። ወገናተይ ኣነ ንስኻትኩም እንተተጨኒቕና ኣነ ንስኻትኩም እንድሕርዳ ዝተፈላለየ ነገር ኣብ ዙርያናን ኣብ ቤትናን ክመፀና እንከሎ ናበይ ኢና ንጎይ? ብሓቂዶ ናብ እግዚኣብሔር ንጎይ ኢና፣ ብሓቂዶ ናብ እግዚኣብሔር ንመፅ ኢና፣ ብሓቂዶ ንእግዚኣብሔር ጾርና ንነግር ኢና፣ ብሓቂዶ ቅድሚ ተንበርኪኽና እዚ ጾር እዚ ከቢድንሎ ንስኻ ክተራግፈለ ይደሊ ኣለኹ፣ እዚ ጾር እዚ ንዓይ ከቢድኒ እዩ ክትዕርፈኒ ይደሊ ኣለኹ ክትሰምዓኒ ይደሊ ኣለኹ ኢልና ዶ ኣብ ቅድሚኡ ተንበርኪኽና ለሚና ንፈልጥ? ኣይፋሉን። ኣነ ንስኻትኩም ናብ ሰብ ዳ ኣይኮንና ንንጎይ። ሰብ ግን ኮንቲኡ ልበ ኣምላክ ቅዱስ ዳዊት ከም ዝገለጾ እቲ ኣብ ሰብ ዝውከል ንሱ ርጉም እዩ፣ እቲ ሰብ ዝውከል ንሱ ርጉም እዩ። እዚ ማለት እንታይ ማለት እዩ? ንሰብ ኣሚንካ ሽግርካ እንተናገፍከ እንተነገርካዮ በቲ ዝነገርካዮ እዩ ተመሊሱ ኩናት ኮይኑ ዝወግኣካ። ወገናተይ ሰብ ካብ ሽግርካ ኣየናግፈካን እዩ፣ ሰብ ካብ ጾርካ ኣይዕርፈካን እዩ። እንተዕረፈካ ካብ ሽግርካ እንተናገፈካ እውን ሳላይ ኳኻ ዝረኺብካ
ሰላይ ኳኻ ይዕሪፍካ ሰላይ ኳኻ ነዚ ሰጊርካዮ ሰላይ ኳኻ ካብ ኩሉ ጭንቀትካ ዕሪፍካ ድሮ ረሲዕኻ ንንበሃር ውዕለታይ ረሲዕኻዮ ኣነ እንተዘይህሉ ልክዕ ክንፈጣሪ ኮይኑ ኣነ እንተዘይረዳእካ ነይረ ኣነ እንተዘይድግፈካ ነይረ ኣነ እንተዘይህበካ ነይረ ኣነ እንተዘይሰምዓካ ነይረ እዩ ዝብለካ እግዚኣብሔር ግን ንኩሉ ሽግርካ ሰሚዑ መስዕረፈካ ኣነ ይዕሪፈካ እንዴ እኳ ይብለካን ወ ልቓሕ ዘይደሊ ልቓሕ ዘይፅበ ኩሉ ግዜ ነቶም ዝጨነቖምን ተስፋ ዝቆርፁን ናብኡ ክመፁ ዝደልዩ ብሓጢኣት ተስፋ ብምቁራፅ ጾሮም ከቢድዎም ክንዲ እምባ ኮይንዎም ምዕረፍ ዝሰኣንሉ ነጋር ዝሰኣንሉ ሰማዕ ዝሰኣንሉ ናብ እግዚኣብሔር መፂኦም ክነግርዎ ንሱ ክሰምዖም እግዚኣብሔር ኩሉ ግዜ እዩ ዝደሊ ነዚዩ በቲ እሙን ቃሉ በቲ ዘይሕሱ ቃሉ ናብ ዓይንዑ ክዕርፈኩም የብለና ንዓይኒ ኸዓትኩም ክዕርፍ ዝኽእል ማንም ኣይኮነን እግዚኣብሔር ይወገናተይ ኩሉ ነገርና ናብ እግዚኣብሔር መፂና ክንነግሮ ይግባአና ዘጨንቕ ነገር ድዩ ዘለና ዘፍርሕ ነገር ድዩ ዘለና ዘሰክፍ ነገር ድዩ ዘለና ዘይውፃእ ፈተና ድዩ ዘለና ዘይንገር ሽግር ድዩ ዘለና እቲ ዘይንገር ሽግር ንሰብ ከይነገርና ንእግዚኣብሔር መፂና ንንግሮ እግዚኣብሔር ብስቱርናን ብኽዱናን ካብ ፆርና ከራግፈና እዩ እንታይ ኢለኩም ብስቱርናን ብኽዱናን እግዚኣብሔር እንተዘይሰትረና እግዚኣብሔር እንተዘይሽፍነና እግዚኣብሔር እንተዘይከድነና ነይሩ ናተይ እናትኩምን ጉድ እንተዝቕላዕ ነይሩ ኣብ ቅድሚ ሰብ ከመይ ምኾንና ነርና ኣነ ንስኻትኩም እኳ በቲ እንፈልጦ ኢና ርእስና ኣድኒና ንኸይድ እቲ ኣነ ንስኹምን እንፈልጦ ዓለም እንተዝፈልጦ እንታይ ኮን ምኾንና ነርና እግዚኣብሔር ግን እንታይ ይብለና ኣሎ ንሰብኣይ ትንገሩ ጭንቀትኩም ሰከምኩም ናብ ሰብኣይ ተኺዱ ክዕርፉና የሚልኩም ናብ ሰብኣይ ትኺዱ ኣብ ሰብኣይ ትወከሉ ናባይ ንዑ ኣነ ክዕርፈኩም እየ እቲ ዝህበኩም ናተይ ፆር እውን ቀሊል እዩ ፈኩስ እዩ ልዙም እዩ ኣይከብደኩምን እዩ ናቱ ፆር እንታይ ትእዛዝ እኳይ ትእዛዙ ከዓ ኣይከብድኒ ነቶም ብልቢ ዘፍቅርዎ ትእዛዝ እግዚኣብሔር ኣይከብድኒ ስለዚ እንታይ ይብለና ኣሎ ኣቱም ፆር ኣነ ለዋ ይብለና ኣሎ እወ ልበይ ከዓ ትሑት እሞ ኣርዑተይ ፅሩ ኣነ ለዋየ እወ እግዚኣብሔር ኣምላኽና ለዋ እዩ እግዚኣብሔር ኣምላኽና ፈቃር እዩ እግዚኣብሔር ኣምላኽና ሓቋፊ እዩ እግዚኣብሔር ኣምላኽና ሩሩ እዩ ከም እግዚኣብሔር ኣምላኽና ኣልቦ ዘከማ ከተባሂሉ ተነጊር እዩ ከም እግዚኣብሔር ኣምላኽና ወላ ሓደ የለን ከም እግዚኣብሔር ኣምላኽና ሓቋፊ የለን እስኪ ነስተውዕል እንዳ ፀላእኻዮ ዘፍቅር መን እዩ እንዳ ርሓካዮ ዝቐርብ መን እዩ ትእዛዙ እንዳፍረስካ ንሱ ግን ንዑናባይ ቅረቡ ዝብለካ መን እዩ ንሱ እግዚኣብሔር ጥራይ እዩ ንዑናባይ ዝብል እግዚኣብሔር ጥራይ ናይዛ ምድሪ ንጉስ እኳ ሓንቲ ትእዛዝ እንድሕር ዳ ኣፍሪስካሉ በታ ትእዛዝ ዘፍረስካ ፈሪዱ ብእሱር ቤት ይድርቤካ ኣይኮነ እንዲ ወግናት እግዚኣብሔር ግን ኣብ ህወትና እስኪ ንፈትሽ ያሲ ኣብ ህወትና መንመለስ ትእዛዝ እግዚኣብሔር ብሓቂ ኣነ ይነብር ድ ይገብር ድ እንድዕርዳልና ካብ ነብሰያት ሒዝካ ክንደይ እሞ ጎደሎ ዘይብልና ክንደይ ግዜ እሞ ትእዛዝ ዘየፍረስና ክንደይ ግዜ እሞ ካብ መንገዱ ዘይዓለና ንሱ ግን ኣይዓለወናን ንሱ ግን ኣይገደፈናን ንሱ ግን ክንፀድፍ ደንበርበር ክንብል ኣይሓደገናን ንመንገድና ብርሃን ንእግርና ኸይነ ዕንቀፍ ነቲ እምባ ጎልጎል ገይሩ ነቲ ፈተናታት ካባና ኣልዩ ክሳብ ሕጂ ብህይወት ሓሊና ኣሎ እሞ ደጊም እንታይ ንኹን እንታይ ኢና ክንከውን ዘለና ናብ እግዚኣብሔር ኢና ክንቀርብ ዘለና ወገናተይ ኣብ ዘለናዮ ግዜ ተመልከቱ ላ ንስኻትኩም ዕድለኛታት ኢኹም ኣብ ቤተ ክርስትያን መፂኹም እተቐድሱ ኣብ ቤተ ክርስትያን መፂኹም ናይ እግዚኣብሔር ቃል እትሰምዑ ዕድለኛታት ኢኹም ቅዱስ ጴጥሮስ ከምዚ ኢሉ
አብ ደብረ ታቦር ምስደየቡ እነሆ እግዚአብሔር ብደመና ቆይኑ እቲ ዘብቅሮ ወደይ እዚህ ዝብል ድምፅ ምሰምዐ ናይ ኢየሱስ ክርስቶስ ሰብነቱ ከም ዘንፀባርቅ ፃዕዳ ኮይኑ መለኮታዊ ብርሃን ምስ ገለፀ ቅዱስ ጴጥሮስ በዚ ግዜ እዚ ኣብዚ ምህላው ንዓና ጥዑምን ሰናይን ኢሉ ኣብዚ ምህላው ንዓና ሰናይን ጥዑምን እዩ ጎይታ ኣብዚ ምህላው ንዓና ሰናይን ጥዑምን እዩ ወ ኣብ ቤተ ክርስቲያን ምህላውና ኣብታ ስጉኡ ቅዱስ ስጉኡ ዝፍተተላ ክቡር ደሙ ዝቕዳሓላ ቅዱስ ቃሉ ዝንገረላ ናይ ንስሐ ዕድመ ዝወሃበላ በረኸት እናሓብሰላ ቅድስቲ ስፍራ ውልድነት እንረኽበላ ንኹሉ ዓለም እትፅሊ ንኹሉ እተፍክር ንኹሉ እተሓቁፍ ቅድስ ቤት ምህላውና ዕድለኛታት ኢና ዕድለኛታት ኢና ወገናት እሞ ነዚ ዕድል እዚ ተጠቂምና ንእግዚአብሔር ኣምላኽና ፆር እንድሕር ድኣሊልና ሽግር እንድሕር ድኣሊልና ክነግሮ ድኣለና እምበር ብሰንኪ ፈተናን ብሰንኪ ሽግርናን ብሰንኪ ክበድ ፆርናን ካብ እግዚአብሔር ክንርዕቕ ኣይግባአናን እዩ እዚ ክንገብር እግዚአብሔር መንፈስ ቅዱስ ይርዳአና ኣነ ለዋሀ ልበይ እውን ትሑት እሞ ኣርዑተይ ፅሩ ካባይ እውን ተምሃሩ ክንደይ ደስ ዘብል ቃል እዩ ኣነ ለዋሀ ልበይ እውን ትሑት እዩ ኣርዑተይ እውን ቀሊል እዩ ልዙብ እዩ ካባይ ተምሃሩ ካብ ጎይታናን ኣምላኽናን መድዓኒናን ኢየሱስ ክርስቶስ እንመሃሮ ለውሃት እንመሃሮ ትሕትና እንመሃሮ ፍቕሪ እንታይ እዩ ወገናተይ እንታይ እዩ ካብ ኣምላኽና እንመሃሮ እንታይ እዩ ካብ ኢየሱስ ክርስቶስ እንመሃሮ እንታይ እዩ ለውሃት እኳ እዩ ፍቕሪ እኳ እዩ ትሕትና እኳ እዩ ከመይ ዝበለ ትሕትና ከመይ ዝበለ ፍቕሪ ከመይ ዝበለ ለውሃት እዩ ናይ ጎይታናን ኣምላኽናን መድዓኒናን ኢየሱስ ክርስቶስ ስለዚ ካባይ ተምሃሩ ክብለና እንከሎ ትሕትና ካባይ ተምሃሩ ፍቕሪ ካባይ ተምሃሩ ሓልየት ካባይ ተምሃሩ ንሕዋትኩም ከመይ ኣፍቅሩ መድኃኒዓለም ኢየሱስ ክርስቶስ ንሃዋርያት ኣገልገልተይ ኣይኮነን ዝብሎም ነይሩ ኣገልገልተይ ኣይብለኩም እኒአ እንታይ ዳ ኣዕሩኽተ ዝብለኩም ይብሎም ነይሩ ከመይ ዝበለ ፍቕሪ እዩ ከመይ ዝበለ ትሕትናይ ዓለም እትግዞ ዓለም ብኢዱ ዝተፈጥረት ኣብ ኢድ እውን እትነብር ጸልማትን ብርሃንን ዝገዝእ ዝገዞ ዘይብሉ ኩሉ ዝሰግደሉ ናይ ኣምላኽ ኣማልኽቲ ናይ ንጉስ ነገስታት ንሱ ዝኾነ እግዚኣብሔር ነቶም ሃዋርያት ባዕሉ ዝፈጠሮም ባዕሉ ዝፀውዖም እንታይ ኢሉ ኣገልገልቲ ይብለኩም እኒአ እንታይ ዳ ኣዕሩኽተይ ኣዕሩኽቲ ኮይና ተባሂልና ደስ ይብልን እግዚኣብሔር ኣዕሩኽተይ እንድሕር ዳኢልና እግዚኣብሔር ፈተውተይ እንድሕር ዳኢልና እግዚኣብሔር ማሕዙተይ እንድሕር ዳኢልና እሞ ንሕና ኸደኣ ንሕዋትና ማሕዙተይ ዘይንብሎም እንታይ ኮይንና እሞ ደኣ ንሓና ንሕዋትና ነፍቀረኩም ኢና ዘይንብሎም ንምንታይ ልብና ዘይትሕት ንምንታይ ካብኡ እንምሃሮ ምስ እዩ ትሑት ልቢ ካብ እግዚኣብሔር ኣምላኽና እንምሃሩ ካብ ኣይተምሃሩ ዝብለና ሓደ ናብ እግዚኣብሔር እንቐርበሉ እስቴብ ንክርስቶስ ምስ እንጥምት እዩ ካብ ክርስቶስ ምስ እንምሃር እዩ እግዚኣብሔር ኣምላኽና ኢየሱስ ክርስቶስ ምሱ ዘይገበሮ ግበርዎ ዝበለና ወላ ሓደ ነገር የለን ወገናት ወላ ሓደ ነገር የለን ምሱ ከይፈፀመ ምሱ ከይገበረ ምሱ ከይሓለፎ ግበርዎ ሕለፍዎ ፈፅምዎ ዝበለና ሓንቲ ስድሪ ትኾኑ እኳ የላን ፀይሙ ፁሙ ኢልና ይቕረ ኢሉ ይቕረበሉ ኢልና ሓዳ ኮይኑ ሕደጉ ኢልና ዝሓደገ ይቕረ ዝበለ ኸማን ነቶም ዘፍቅርዎ ኣይኮነን ነቶም ዝሰቐልዎ ነቶም ጸላት እዩ ስለዚ ካብ ጎይታና እንዳተምሃርና ጾርና ዝኸበደና ናብ ጎይታና መፂና እንዳዓረፍና ጾር ናይ ጎይታና ክንስከም ይግባአና እቲ ንዓይ ዘፍቅር መስቀሉ ፀይሩ ይሰዓበኒ ጎይታ ክንስዕብ ናብ ሰናይ ቅዱስ ፍቓድ ይኹነልና ወስብሐት ለእግዚአብሔር።